እግዚኣብሔር ኣምላኽ ይባረኽ። እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ፣ ብናይ ኢየሱስ ክርስቶስ ትንሳኤ ካብ ሙታት ብብዝሕ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጌታና ኢየሱስ ክርስቶስ ይባረኽ። ቀዳማይ ጴጥሮስ ቀዳማይ ምዕራፍ ቁጽሪ 3ን 4ን። እንደገና ክደግሞ እየ። እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ፣ ብናይ ኢየሱስ ክርስቶስ ትንሳኤ ካብ ምዉታት ብብዝሒ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጌታና ኢየሱስ ክርስቶስ ይባረኽ። ኣሜን። እግዚኣብሔር ኣምላኽ ይባረኽ። እዚ ጥቕሲ እዚ ነዊሕ ገፊሕ እዩ። ነዊሕ ዝኾነ ግዜ የድልዮ። ምናልባት ብዓመት ዝቑጸር ግዜ የድልዮ ይኸውን ክትመሃሮ፣ ክተጽንዖ። ግን ኣነ ግና ካብኡ ገለ ነገር ቁንጥብ ኣቢለ ክወስድ እየ። ብብዝሕ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ ዝብል ኣሎ። ህያው ተስፋ ብዝብል ሓሳብ ኢና ክንዘራረብ። እቲ ህያው ሓሳብ ክመጽእ ዝኸኣለ ብምንታይ እዩ ኢሉና ኣሎ ሃዋርያ ጴጥሮስ። ብናይ ኢየሱስ ክርስቶስ ትንሳኤ ካብ ምዉታት እንደገና ብምውላድና እዩ ይብል ኣሎ። ኣነን ንስኹምን ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒቡ ዘሎ ርስቲ ተዓዲምና ኣለና። ህያው ተስፋ ኣሎና። ኣምላኽ ይባረኽ። ህያው ተስፋ፣ እግዚኣብሔር ይባረኽ። ህያው ተስፋ። ንጸሊ። እግዚኣብሔር ኣምላክ ሰማይ፣ ኩሉን ኣብ ኩሉን ዘለኻ፣ ኩሉ ትርኢ፣ ወእግዚኣብሔር ነምልኸካ ኣለና ኣብዚ እዋን እዚ። ነዕብየካ ኣለና። ክብርኻ እግዚኣብሔር እንሆ ንዛረብ ኣለና። ኣምላኽ ኢኻ። እግዚኣብሔር ኣቦየ፣ እንሆ ንቓልካ ንስኻ ክትዛረቦ፣ ንቓልካ እግዚኣብሔር ኣምላኸ ናብ ህዝብኻ ክትሕልፎ ይጽሊ ኣለኹ። እግዚኣብሔር ኣቦየ፣ ንህዝብኻ ፈውሲ ክኸውን ይጽሊ ኣለኹ። ንዓይ እውን እግዚኣብሔር ኣምላኸ ፈውሲ ክኸውን ይጽሊ ኣለኹ። ብኢየሱስ ክርስቶስ ስም ካብዚ ተረዲእና፣ እቲ ተስፋና ህያው ምዃኑ ተፈሊጥና፣ እግዚኣብሔር ኣምላኸ ንቕድሚት ክንስጉም፣ ናብቲ ዝተሓንጸጸ ዕላማ፣ ናብቲ ኢየሱስ ክርስቶስ ዝዓለሞ፣ ኦ እግዚኣብሔር ኣምላኸ፣ ዕላማ ናብኡ ገጽና ክንምጠጥ፣ ክንከይድ፣ ክንጎይ፣ እግዚኣብሔር ኣምላኸ መንታን ክኽእል፣ እዚ ክርድኣና ሎሚ ይጽሊ ኣለኹ። ዝተኣርነበ፣ ክበሪ ዘይክእል ተስፋ፣ ንዘለኣለም ዝነብር ተስፋ ተዳልዩልና ኣሎ እሞ፣ ብዛዕባኡ እግዚኣብሔር ኣምላኸ እናሓሰብና፣ እዚ ኣብ ምድርና ዘሎ እግዚኣብሔር ኣምላኸ መሰናኽላት፣ ሕልኽሉኽ ነገር ኩሉ ብኢየሱስ ክርስቶስ ስም እንሆ ተበቲኹ፣ ተሰይሩ፣ ተሳዒሩ፣ እግዚኣብሔር ኣምላኸ ነቲ ህያው ተስፋ እናጠመትና ክንጎይ ክትረድኣና ይጽሊ ኣለኹ። ክብሪ ኩሉ ንዓኻ ይኹን፣ ብኢየሱስ ክርስቶስ ስም፣ ኣሜን። እግዚኣብሔር ህያው እዩ። ስለ ህያውነቱ ኸዓ ክብሪ ይኹኖ። እዚ ዝበልኩኹም ክፍሊ መጽሓፍ ቅዱስ ወይ ከዓ ጥቕሲ ግፍሕ ዝበለ ነዊሕ ግዜ ዝወስድ ኢለኩም ኣለኹ። ኣነ ግና ሓንቲ ሓሳብ ጥራሕ ክወስድ ካብዚ፣ ንሳ ኸዓ ህያው ተስፋ ትብል እያ። ህያው ተስፋ ካብ ሃለዎ ዘይህያው ተስፋ ከኣ ኣሎ ማለት እዩ። እዚ ህያው ተስፋ እዚ ግን ንየሱስ ክርስቶስ ምስ ረኸብካዮ እሞ ክትስዕቦ ምስ ጀመርካ ጥራይ ኣባኻ ዝትከል ጽኑዕ መንነት እዩ። ኣምላኽ ይባረኽ። እንታይ እዩ? ኣባኻ ዝትከል ጽኑዕ መንነት እዩ። መዓስ? ንየሱስ ክርስቶስ ጎይታን ኣምላኽን ጌርካ ምስ ገበርካዮ፣ ምስ ተቐበልካዮ፣ መራሒኻ ምስ ገበርካዮ፣ ጓሳኻ ምስ ገበርካዮ፣ ገዛኢኻ ምስ ገበርካዮ፣ እዚ ህያው ተስፋ እዚ ኣባኻ እንታይ ይኸውን? ይትከል። ንየማን ጸጋም ከይበልካ ኸዓ፣ ከይተነቓነቕካ ኸዓ ትነብር። መሰረት ወይ ከዓ ምንጪ ናይዚ ህያው ተስፋ እዚ እንታይ እዩ ኢልና ኢና ሓቲትና፣ እቲ ከም ብሓድሽ ምውላድ ንሱ እዩ እቲ መልሱ። ከም ብሓድሽ ምውላድ። ብዛዕባኡ ናይ ክዛረብ እኔ ሎሚ፣ ምክንያቱ ብዛዕባ ሓድሽ ልደት እሱ ንርእሱ ዝኸኣለ ዓቢ ኣርእስቲ እዩ። እዚ ተስፋ እዚ እምበኣር ነቶም ኢየሱስ ክርስቶስ ኣሚኖም ኢየሱስ ክርስቶስ ጎይታን ኣምላኽን ዝገበርዎ ጥራይ ዝወሃብ ከም ምዃኑ ጥራሕ ክንፈልጥ ወይ ከዓ ናቶም ትዕድልቲ ምዃኑ ጥራሕ ክንፈልጥ ይደሊ። ኣምላኽ ይባረኽ። ሃዋርያ ጴጥሮስ ደጋጊሙ ኣብ መልእክታቱ ዝሕብረና እውን ንሱ እዩ። ኣብዚ ኣቐዲምና ዘንበብናዮ ጥቕሲ እውን ቁጽሪ 3ን 4ን ኣምላክ ከም ብሓድሽ በቲ ካብ ሙታት ዘንስኦ ወዱ ኢየሱስ ክርስቶስ ከም ዝወለደና ይዛረብ። ኣብ ቁጽሪ 22ን 23ን ከዓ ካብ ዘይጠፍእ ዘርኢ ኢኹም ተወሊድኩም ይብለና። ቀጺሉ ቀጺሉ እቲ ምዕራፋት እንተ ኣንቢብናዮ ከምኡ እዩ ዝብለና ማለት እዩ። ጴጥሮስ የዘክረና። ከም ብሓድሽ ምውላድና ኣገዳሲ ጉዳይ ምዃኑ እዩ መጽሓፍ ቅዱስ ዝዛረብ። ንሓደ ኣማኒ እምበኣር እዚ ተስፋ እዚ እንተ ደኣ ተተረዲእዎ፣ በቲ ኣከባቢኡ ዘሎ ኩነታት ይኹን ሰባት ብዛዕባኡ ዝብልዎ ክጸልዎ ኣይክእልን እዩ። ዘረባ ሰባት፣ ሓሳብ ሰባት፣ ድሌት ሰባት፣ ናይዚ ምድሪ ነገር ኩሉ ነዚ ሰብ እዚ ክጸልዎ ኣይክእልን እዩ። ስለምንታይ? ተስፍኡ ኣበይ እዩ ዘሎ እንተ ደኣ ኢልና፣ ኣብ ኣምላኽ፣ ኣብቲ ህያው ዝኾነ ኣምላኽ ኣብኡ ስለ ዝኾነ። እቲ ህያው እንታይ ይገብር? ህያው ነገር ይህብ። ኣብ ህያው ነገር ከዓ ስለ ዝተኽለ ሰባት እንታይ ይብሉ? ኣየገድሶን እዩ። መብዝሕቱ ግዜ ጸገምና እንተ ደኣ ርኢናዮ ደቂ ሰባት እንታይ ይብሉ ንኾኑ? ሰባት ከ እንታይ ይብሉኒ ዝብል ነገር ኣሲሩ እዩ ዝሕዘና። ነቲ ጽቡቕ ነገር ከንወስዶ፣ ነቲ ጽቡቕ ነገር ከዓ ከንጥቀመሉ ብሓቂ ሰይጣን ካብቲ ዝሰርሓሉ መሳርሒ ሓደ እንተ ደኣ ኣሎ ኮይኑ ሰባት እንታይ ከብሉኒ እዩ? የሱስ ክርስቶስ ጎይታኻ እንተ ጌርካዮ ግን ኣምላኽ ባረኽ። ሃሌሉያ። የሱስ ክርስቶስ እንተ ደኣ ንሱ ኣምላኽካ ኮይኑ ግና ተስፋኻ ህያው ምዃኑ እንተ ደኣ ፈሊጥካ ዓለም እንታይ ከም ትብል፣ ወላ ቤተሰብካ እውን እንታይ ከም ዝብሉ ኣይግድስን እዩ። ወላ ሞት እውን እንተኾነ እንታይ ከም ዝብል ንዓኻ ኣይግድስን እዩ። ምኽንያቱ ህያው ከም ዝኾንካ ስለ ትፈልጥ። ክብሪ ንኣምላኽ ይኹን። ሃሌሉያ። እግዚኣብሔር ዓብዪ እዩ። ብዛዕባ እዚ ተስፋ እዚ ርግጽ ዝኾነ ኣማኒ ኣብቲ ዝዓለሞ ዕላማ ወይ ከዓ ህንጻት ንኽበጽሕ ንዘጋጥሞ ብድሆታት ከም ምንም ከይቆጸረ እዩ ንቕድሚት ዝስጉም። ናብቲ ዝተዓለመሉ ዕላማ ንምብጻሕ ከዓ ገለ እኳ ጠቕ ከብሎ ዝኽእል የልቦን። ኣምላኽ ባረኽ። ተስፍኡ ኣበይ ከም ዝገበረ ዝፈልጥ ሰብ፣ ተስፍኡ ህያው ዝኾነ ሰብ ወላ ሓንቲ ክሕዞ ዝኽእል የለን። ንቕድሚት ዝግዝግዝ ነታ ተስፋ እቲኣ ክሳዕ እንታይ ዝገብራ? ዝጭብጣ። ኣምላኽ ባረኽ። እዚ ምርዳእ እዩ ኣብቲ ኢየሱስ ክርስቶስ ዘለዎ ንክኸውን ሓንኳ ፈጥረ። ሪኹም? እዚ ምርዳእ ዘለዎ ሰብ ኣምላኽ ባረኽ። ያ፣ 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 ናብኡ። እዚ ምርዳእ ዘለዎ ሰብ እንታይ ክኸውን ምስለኩም? ንኢየሱስ ክረኽቦስ እንታይ ይገብር? ይህንጠ፣ ሓንቀውታ ይሕዞ። ኣምላኽ ባረኽ። ዋይ? ነገር ኩሉ ኣብኡ ስለ ዘሎ። ነገር ኩሉ ኣበይ ስለ ዘሎ? ኣብ ኢየሱስ ክርስቶስ ስለ ዘሎ። እዚ ተስፋ ዘይብሉ ሰብ ግና እንታይ ይመስለኩም? ኩሉ ግዜ ክዕዘምዝምን ከጉረምርምን ክጭነቕን ጥራሕ ከዓ ክትሪኦ ትኽእል፣ ወይ ከዓ ብኸምኡ ናብራ ክነብር ዝኽእል። ተስፋ ኣብ ኢየሱስ ዝገበረ ሰብ ግና ኣምላኽ ባረኽ፣ ወይ ከዓ ኣብቲ ዝመጽእ ህይወት ዘተኮረ ሰብ ግና ብገለ ነገር እኳ ኣይጭነቕን እዩ። እዚ ሓንቀውታ ዘለዎ ሰብ ኣብ ዓለም ብዝለዋወጡ ነገራት ከም እኒ ጓሂ፣ ሓዘን፣ ጭንቀት፣ ጫውጫውታ፣ ሽበራ፣ ዓመፅ፣ ናይ ኢኮኖሚ ቅልውላው ወዘተ ነነይ ከብሎ ኣይክእልን እዩ። እዚ ሎሚ ብእውነት ሓቂ ዝኾነ ነገር እዩ ኣይኮነን? እ? ዎል ስትሪት፣ ዓለም፣ I don't know፣ ብፍላይ ኣብዚ ኣሜሪካ ዘለና ብዙሕ ነገር ዘናወፅ ነገር ንሰምዕ ኣለና። ተስፋኻ ኢየሱስ ክርስቶስ ተራ ኮይኑ ግን እዚ ኩሉ ንዓኻ ጋሻ እዩ፣ ወይ ከዓ ብርሑቕ ትሪኦ እዩ። ኣምላኽ ባረኽ። ንምንታይ እንተ ደኣ ኢልካ ኣብ ምድሪ ወይ ከዓ ኣብ ዝረአ ነገር፣ ኣብዚ ዝረአ ነገር ስለ ዘይተተኽለ ተስፋኻ። ተስፋኻ ኣበይ ተተኺሉ ዘሎ እንተ ደኣ ኢልና ኣብቲ ነቐዝ ዘይበልዖ፣ ሰራቒኻ ኩዒቱ ኣብ ዘይረኽቦ ኣብኡ ስለ ዝኾነ ኣምላኽ ባረኽ። ሃሌሉያ። ማለት ከም ዝኣምሰለ ሰብ ኣብቲ ማይ ህይወት ዘፍልቕ ወይ ከዓ ዝውሕዝ ኢየሱስ ክርስቶስ እቲ እምኒ መሰረት፣ እቲ እምኒ መኣዘን ኣብኡ እንታይ ኮይኑ ስለ ዘሎ? ጠቢቑ ስለ ዘሎ። ከምኡ እዩ ዝብለና ምዕራፍ 2 እታ ናይ ዓመት መሪሕ ጥቕስና እንተ ደኣ ርኢናያ። እቲ መሰረት ኣየናውፅን እዩ። ኣምላኽ ባረኽ። ኣብኡ ዝተተኽለ ኸዓ ጸኒዑ ይነብር። እዚ ህያው ተስፋ እዚ ዘይቋርፅን ዘላለማውን ነባርን ኮይኑ ኣብቲ ነቐዝ ዘየብስሮ ሰራቒውን ዘይረኽቦ ኣብ ናይ ዘለኣለም መዝገል እንታይ ኮይኑ ኣሎ? ኣብኡ ተኸዚኑ ኣሎ። ኣምላኽ ባረኽ። ዝኾነ ተስፋ ካብ ዝወፃኢ ግን ግዝያዊን ግዳማዊን ሱፐርፊሻል ኮይኑ ብኩነታት ዘለዋውጥ እዩ። ኣብ ዝረአ ነገር ዘተኮረ ስለ ዝኾነ ሓዝክዎ ክብል ከሎ ከም ዘይነበረ ኮይኑ ስለ ዝርከቦ፣ ስለ ዝረኽቦ ኩሉ ግዜ እህ ክብል ይነብር። ኢዮብ እቲ ናይ ኣምላኽ ሰብ ግን ከምዚ ይብል፣ "ተስፋ ኣሎ እሞ ክትሃድእ፣ ናብ ዙርያኻ ማዕዲኻ ብህድኣት ክትግምሰስ ኢኻ፣ ዘፍርዮ ዘይብልካ በጥ ክትብል፣ ብዙሓት እውን ሞገስካ ክደልዩ እዮም ብለና። ንድገሞ፣ እንታይ ይብል ኣሎ? ተስፋ ኣሎ እሞ እንታይ ትኸውን ኢኻ? ክትሃድእ፣ ናብ ዙርያኻ ማዕዲኻ ብህድኣት ክትግምሰስ ኢኻ። ዘፍርሕ ዘብልካ በጥ ክትብል፣ ብዙሓት እውን ሞገስካ ክደልዩ እዮም ይብል እዮብ ምዕራፍ 11 ቁጽሪ 18 ክሳዕ 19። ጽሒፈልኩም ኣለኹ ኣብኡ፣ ምናልባት ዘይረኸብኩሞ። ዳዊት እውን ከምዚ ኢሉ ኣሎ፣ ተገምሰስኩ፣ ደቀስኩ፣ እግዚኣብሔር ይድግፈኒ ኣሎ እሞ ነቃሕኩ ይብል። ኣምላኽ ይባረኽ። መዝሙር 3 ቁጽሪ 5። ስለዚ እዮብ 11፣ እቶም ትጽሕፉ ዘለኹም፣ 18 ክሳዕ 19፣ መዝሙር 3 ክሳዕ 5 ዘሎ እየ ኣንቢበ። ተስፋ ኣሎ እሞ እንታይ ይኹን? ክትሃድእ፣ ናብ ዙርያኻ ማዕዲኻ ብህድኣት ክትግምሰስ ኢኻ። ዘፍርሕ ዘብልካ በጥ ክትብል፣ ብዙሓት እውን ሞገስካ እንታይ ክኾኑ እዮም? ክደልዩ እዮም። ምስክር ክትኸውን ኢኻ። ኣምላኽ ይባረኽ። ብናትካ መንነት ሰባት እንታይ ክኾኑ እዮም? እንታይ እዩ ረኺብዎ? ካበይ እዩ ኣምጺእዎ እዚ? ኢሎም እንታይ ክኾኑ እዮም? ናባኻ ክጥምቱ እዮም ማለት እዩ። ኣምላኽ ይባረኽ። ምስክር ኢኻ፣ ኣታ ናይ እግዚኣብሔር ሰብ። ምስክር ኢኻ፣ ተስፋ ኢኻ ንስኻ እውን። ኣምላኽ ይባረኽ። ምክንያቱ ሰባት ንዓኻ ብምርኣይ እንታይ ክኾኑ እዮም? ክጸናንዑ እዮም፣ ክብርትዑ እዮም። ተስፍኡ ከም ዝገበረ ሰብ እንታይ ይብል? ይግምሰስ፣ ይድቅስ ኢሉ። እሕ ክብል ኣይሓድርን እዩ። ኣምላኽ ይባረኽ። ተገምሰስኩ፣ ደቀስኩን፣ እግዚኣብሔር ደግፈኒ ኣሎ እሞ ነቓሕኩ። ኣሜን። ሕጂ ተስፋ እንታይ እዩ? ተስፋ እንታይ እዩ ንዝብል ሕቶ፣ ተስፋ ገና ኣብ ኢድካ ዘይሓዝካዮ ነገር ምጽባይ እዩ። እዛ ሎሚ ንዘራረብላ ዘለ ተስፋ ግና ኣብ መጽሓፍ ቅዱስና ህያው ተስፋ ተባሂላ ኣላ። ህያው ዝገብራ ኸዓ እቲ ተስፋ ዝሃበ ነባሪ ወይ ከዓ ህያው ስለ ዝኾነ እዩ። ኣምላኽ ይባረኽ። ህያው ተስፋ። ነዚ ምሳሌ ዝኾኑና ክልተ ኣቦታት ክጠቅስ ደሊ፣ ንሳቶም ከዓ ኣብርሃምን ኖህን እዮም። ጥቕስታት ኣሎኒ እሞ ምናልባት እንተ ደኣ ረኺብኩም ኣለኹም ኮንኩም ኣውፅኡለይ ግዳይ። ኖ፣ ብድሕሪኡ ዘሎ ዳ ሮሜ 4 ካብ 19 ክሳብ 21 ዘሎ። መልእክቲ ሮሜ ምዕራፍ 4 ቁፅሪ 19 ክሳብ 21 ኩላህና እንፈልጦ ጥቕሲ እዩ። መብዝሕትና እንፈልጦ ኢና። ኣብርሃም ኣስታት ወዲ 100 ዓመት ክንሱ ምሟት ስግኡን ምሟት ማሕፀን ሳራን እናረኣየ ምእማን ኣይደኸመን። ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር ነታ ተስፋ ኣምላኽ ብዘይ ምእማኑ ኣይተወላወለን። ነታ ዝሃቦ ተስፋ ክገብራ እውን ክእለት ከም ዘለዎ ኣጸቢቑ ተረዲኡ ነበረ ይብለና። ሮሜ 4:19 ክሳብ 21። ኦኬ። ኣብርሃም እንታይ ስለ ዝረኸበ እዩ ርግጠኛ ኮይኑ? ኣብርሃም ሲ እንታይ ስለ ዝረኸበ እዩ ርግጠኛ ኮይኑ? ሳራ ወሊዳ ድያ? ሳራ ወሊዳ? ኣይወለደትን። እቲ ተባሃሎ ረኺብዎ ድዩ? ኣይረኸቦን። ግናኸ ኣብቲ ዘይረአ፣ ኣብቲ ክድህሰስ ኣብ ዘይክእል እኳ ኣብርሃም እንታይ ነይርዎ? ተስፋ ነይርዎ። ንምንታይ? እቲ ወሃቢ ተስፋ ኣምላኽ ይባረኽ እንታይ ስለ ዝኾነ? እሙን ስለ ዝኾነ። ኣብቲ ዘይረአ ኣምላኽ ይባረኽ። መዝሙር እኳ እንተዝኽእል ሲ ምዘመርኩልኩም ነይረ። ኣብቲ ዘይረአ ዝብል መዝሙር ኣሎ። ኣምላኽ ይባረኽ። ኣብኡ ግና እንታይ ነበረ? ተስፋ ነበሮ። ተስፍኡ እንታይ ነይራ? ህያው ነይራ። ንምንታይ? እቲ ወሃብ ተስፋ እንታይ ስለ ዝኾነ? ፍጹም ስለ ዝኾነ። 100 ዓመት ጌርካ፣ 90 ዓመት ጌራ፣ ብናይ ሰብ ኣተሓሳስባ ኣረኣያ፣ ብናይ ሰብ ኣረኣያ፣ ብኩነታት ሰብ ሮማይ እዩ። ኣብ ኣምላኽ ተስፎ ዝገበረ ሰብ ግና ካብዚ ምድሪ ወፃኢ ኣርሒቑ ስለ ዝርኢ ኣምላኽ ይባረኽ፣ ተስፍኡ ሙሉእ ዘየቋርፅ እዩ። ኣሕዋተይ፣ ኣነ ንስኻትኩም ነዚ ተስፋ እዚ ኢና ተፀዊዕና። ኣብርሃም ኣስታት ወዲ 100 ዓመት ክንሱ ምሟት ስግኡን ምሟት ማሕፀን ሳራን እናረኣየ ንምእማን ኣይደከመን። ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር ነታ ተስፋ ኣምላኽ ብዘይምእማኑ ኣይተወላወላን። ነታ ዝሃቦ ተስፋ ክገብራ እውን ክእለት ከም ዘለዎ ኣጸቢቑ ተረዲኡ ነበረ። ወሃብ ተስፋ መን ምዃኑ እንታይ ኮን ነይሩ? ተረዲእዎ ነይሩ። ኣምላኽ ይባረኽ። ሶሪ። ኖህ እውን ዕብራውያን 11:7 እንተ ደኣ ሪእኹሞ፣ ኖህ እውን ብዛዕባ እቲ ገና ዘይተረኣየ ነገር ራእይ ምስ ረኣየ፣ ብፍርሃት ኣምላኽ ተደሪኹ ብእምነት እዩ ንምድሓን ቤቱ እትኸውን እንታይ ዝገበረ? መርከብ ዘዳለወ። ብኣ ገይሩ ኸዓ ንዓለም ኮነና። ነቲ ብእምነት ዝርከብ ጽድቂ ኸዓ ወራሲ ኮነ። ኣምላኽ ይባረኽ። ነቲ ብእምነት ዝርከብ ጽድቂ እንታይ ኮነ? ወራሲ ኮነ። ጎይታ ይባረኽ። ከምዚ ህይወት ክትነብር ከመይ ጥዕሚ? ከም ሰብ ኩነታት ዘሎ ዝበሃግ ነገር ኣይኮነን። እንታይ እሞ፣ እንታይ ኣሎ? ከም ሰብሲ ወላ ሓንቲ ነገር የለን። ክሪኦ ዝኽእል ነገር የብሉን። ድሓር ክንበጽሖ ኢና እምበር፣ እምነት ግና ነቲ ዘይረአ ነገር እንታይ ተስፋ ከም ትገብር ትገብረካ። ስለዚ ተዓዪ። እቲ ግበር ዝበለካ እሙን ስለ ዝኾነ፣ እቲ ኸውን ዝበለካ ኣምላኽ እሙን ስለ ዝኾነ፣ ከም ዝኸውንካ ንስኻ ስለ ዝኣመንካ፣ ስለ ዘረጋገጽካ፣ ተስፋኻ እውን ኣብኡ ስለ ዝኾነ፣ ኣምላኽ ይባረኽ። እንታይ ትኸውንና? ነቲ ተዋህበካ ተስፋ ሸለል ኣይትብሎን ኢኻ። ሓው ሃብት፣ ከመይ ኣለኹም? ከመይ ኣለኻ? ከመይ ኣለኺ? ከመይ ኣለና? በዚ ናይ ምድሪ ጫውጫውታ ዶ ኾን ንርበሽ ንህሉ? ኣይትረበሽ። ኣይትረበሽ። ተስፋ ኣሎ። ኣምላኽ ባረኽ። ተስፋ እንታይ እዩ? እሙን እዩ። ተስፋ ሓፈሻዊ ወይ ከዓ ጀነሪክ ቃል እዩ። ተስፋ እንታይ እዩ? ሓፈሻዊ ወይ ከዓ ጀነሪክ ዝኾነ ቃል እዩ። ህያው ተስፋ ግን እንታይ እዩ? ርግጽ ዝኾነ፣ ክትረፎ እትኽእል፣ ሓቂ ዝኾነ፣ ዝተኣማመን እዩ። ንምንታይ እንተ ደኣ ኢልና፣ እቲ ባህሊ፣ እቲ ወሃቢ እንታይ ስለ ዝኾነ? ሓቀኛ ስለ ዝኾነ፣ ዘይልወጥ ስለ ዝኾነ። ኢልዎ ዝገብሮ ኣምላኽ ስለ ዝኾነ፣ ስለ ዝገበሮ ኸዓ፣ ቀይሕ ባሕሪ ክትሳገሩ ኢኹም ምስ በሎምሲ፣ ክሳገሩ እዮም፣ ኣምላኽ ባረኽ ኢሉ ስለ ዝበለ። በዚ ቀይሕ ባሕሪ ኣሎ፣ በዚ ሰራዊት ፈርዖን ኣሎ፣ ናበይ ኢና ነምልጥ ክትብል ከለኻ፣ እቲ ናይ ኣምላኽ ሰብ ግን እንታይ ይብል? ንሰራዊት ፈርዖን ይኹንሲ፣ ነቲ ናታቶም ነድሪ ንዘለኣለም እንታይ ክትከውን ኢኻ? ኣይክትሪኦምን ኢኻ ይብል። ኣምላኽ ባረኽ። ሓው፣ ሓብቲ፣ ከመይ ኣለና? ከመይ ኣለኹም? ከመይ ኣለና? ብኩነታት ኣይኮነን፣ በቲ ትሪኦ ዘለኻ ነገር ኣይኮነን። እንተ ደኣ በቲ ዘይረአ ኣምላኽ ብዝብሎ ብኡ ኢኻ ትጸንዕ። ጎይታ ይባረኽ። እዚ ጀነሪክ ተስፋ ከም ዝኣምሰለ ኣዘራርባ ኣሎ። ንኣብነት ጽባሕ ማይ ይሃርም ክኸውን ንብል። We don't know፣ ክሃርም ድዩ ኣይሃርምን? ጀነሪክ ሓቂ ክኸውን ድዩ ኣይከውን ኣይንፈልጦ ኢና። ተስፋ ጥራይ። ኣብ ዝመጽእ ፈተና ጽቡቕ ነጥቢ ከምጽእ ኸውን ተስፋ እዩ። ከምዚ ይኾነሉ ይኸውን፣ ከምቲ እውን ይኾነሉ ይኸውን፣ ይኸውን፣ ይኸውን እዩ ዘብል ነገር ኣይኮነን። እዛ ህያው ትበሃል ተስፋ ግና ካብ ኣምላኽ ስለ ዝኾነት እንታይ እያ? ህያው እያ። ምናልባት ዘብል ነገር የብላን። ኣቐዲምና ከም ዝረኣናዮ ኣብርሃም እንታይ ኮነ? ኣመነ። እንታይ ኮነ? ነቲ እተባህሎ ክገብሮ ኸዓ ኣይጸገሞን። ንምንታይ? እቲ ባህሊ መን ምዃኑ እንታይ ስለ ዝገበረ? ስለ ዝፈለጠ። ኖህ ኣመነ፣ ነቲ ዝተባህሎ ገበሮ። ንምንታይ? እቲ ባህሊ መን ከም ዝኾነ ስለ ዝፈለጠ። ዕብራውያን 11:1 ዘላ ጥቕሲ እንተውፂኹማ፣ ኩሉ ግዜ ንፈልጣ ኢና፣ ተባሂላ እያ፣ ኣጽኒዕና ንኸውን ተስፋ ገብር። እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ነቲ ዘይረአ ነገር ምርዳእ እያ ይብል ጸሓፊ ዕብራውያን። እምነት ግና ኢሉ ንተስፋ ዝግበሮ ነገር እንታይ ምግባር? ርግጽ ምግባር። ናይቲ ዘይረአ ነገር ምርዳእ እያ። ዕብራውያን 11:1። ኩላቶም ቅዱሳን ነዚ ተስፋ ዝገበሩ እዮም ብእምነት ክነብሮ ክኢሎም። ተስፋ እንተዘየሎ ግን ኣሕዋት ምንባር ባዕሉ እንታይ እዩ? ኣጸጋሚ። ብዙሕ ግዜ ተዛሪበ ኣለኹ ኣነ። ተስፋ ዘይብሉ ሰብን ዝሞተን ክልቲኦም ፍልል የብሎምን ዝብል እምነት ኣለና ኣነ። ኣዘራርባ እውን ተዛሪበ ኣለኹ። ንምንታይ እንተይብልኩም ተስፋ እንተዘየሎ ምንቅስቃስ እውን የለን። ከምዚ ክሪኦ ከለኹ ተስፋ እንታይ እያ? ዓንዲ ሕቆ እያ። ብፍላይ ከዓ ኣምላኽ ባረኽ። ዓይነት ተስፋ? ህያው ተስፋ። መን ዝሃባ ተስፋ? ኣምላኽ ዝሃባ ተስፋ። ብመን? ብወዱ ኢየሱስ ክርስቶስ። ከመይ? ብመንፈስ ቅዱስ ገይሩ ኣባና እንታይ ዝገበራ? ዘንበራ ተስፋ። እሳ እንታይ እያ? ህያው እያ። ህያው ስለ ዝኾነት ከዓ ነባሪት እያ። ዮሃንስ ከዓ ከምዚ ኢሉ ኣሎ። ቀዳማይ ዮሃንስ ምዕራፍ 3 ቁፅሪ 2 ክሳዕ 3። ኣቶም ፍቑራተይ፣ ሕጂ ውሉድ ኣምላኽ ኢና ኢሉ። እንተ ከም ንኸውን ከዓ ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዋ እንታይ ክንገብርና ክንሪኦ ኢና እሞ ንዕኡ ከም ንመስል ንፈልጥ ኣለና። እዛ ሰብ እዚኣ ኣብኡ ዘላቶ ዘብሎ ኩሉ ከምታ ንሱ ንጹህ ዝኾነ ንሱ እውን ንርእሱ እንታይ ይገብር ኣሎ? የንጽህ ኣሎ ኢሉ። ቀዳማይ ዮሃንስ ምዕራፍ 3 ቁፅሪ 2 ክሳዕ 3። ኣቱም ፍቑራተይ፣ ሕጂ እውን ውሉድ ኣምላኽ ኢና። እንታይ ከም ንኸውን ከዓ ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዋ እንታይ ንገብርና ክንሪኦ ኢና እሞ ንዕኡ ከም ንመስል ንፈልጥ እንታይ ኣለና። እዛ ተስፋ እዚኣ ኣብኡ ዘላቶ ዘበለ ኩሉ ከምታ ንሱ ንጹህ ዝኾነ ንርእሱ እንታይ ይገብር ኣሎ? የንጽህ ኣሎ ኢሉ ኣምላኽ ባረኽ። ከምቲ ንሱ ንጹህ ዝኾነ እንታይ ይገብር ኣሎ? ንርእሱ የንጽህ ኣሎ ይብል። ሰብ ብማይ ተሓጺቡ ኣይኮነን ዝነጽህ ኣምላኽ ባረኽ። እዎ ስጋኻ ብማይ ተሓጺቡ ክነጽህ ይኽእል እዩ። ነገር ግን እቲ ውሽጣዊ ሰብካ ግና ክሕንጸብ እንተ ደኣ ኮይኑ እንታይ የድልዮ? ከምቲ ዝሓለፈ ግዜ ዝበልናዮ ደም ኢየሱስ ክርስቶስ የድልዮ። ንሱ ሓንሳ ንሓዋሩ እንታይ ይገብር? የንጽሆ። ዕዳ ዘይብሉ ይገብሮ። ኣነ እንታይ ዓይነት ዕዳ? ሰማያዊ ዕዳ ዘይብሉ። ብኸምኡ ኸ እንታይ ይገብሮ? ናብ ኣምላኽ የቕርቦ። ኣምላኽ ባረኽ። ንጹህ ገይሩ የቕርቦ። ሕጂ ኣይረኣናያን ኣለና ኢልዋ እዛ ተስፋ እዚኣ። ግናኸ ክንሪኣ ኢና ኣምላኽ ባረኽ። ንምንታይ ተበልኩምኒ? እቲ ህያው ኣብ ዝፋኑ ኣሎ። ጽበየና ኣሎ። ኣነ ብጣዕሚ ትገርመን ነገር ሲ ዮሃንስን ያዕቆብን ጴጥሮስን ሲ ንየሱስ ክርስቶስ ከሰንይዎ ናብቲ ገቦ ምስኡ ደይቦም ነይሮም ንኤልያስን ሙሴን ክረኽቡ ኢሎም። ምዕራፍ 17 ማቴዎስ ተደኣ ኣንቢብኩሞ። ምዕራፍ 17 እንተ ደኣ ኣንቢብኩሞ። ጴጥሮስ እንታይ ኢሉ ሽዑ? ጎይታ ኣብዚ ምንባር ንዓና እንታይ እዩ? ጽቡቕ እዩ። ኣይገርመኩምን? እንታይ ስለ ዘሎ እዩ? የሱስ እኮ ምሶም ኣሎ። እቲ ሃዋሁ፣ እቲ ቦታ ሲ፣ እቲ ገቦ ገቦ እዩ። ኣብ ኢየሩሳሌም ዘሎ ገቦ እዩ። ኣይተለወጠን። ሕጂ እውን ዘሎ እዩ። ግን ነቲ ኩነታት ዝለወጦ ግና እቲ ዝነበረ ሃዋህው፣ እቲ ኣትሞስፈር ግና እንታይ ገይርዎ? ነቲ ኩነታት ለዊጥዎ። ስለዚ ካብኡ ምውፃእ ኻ ንኻን ዘየብህግ ኮይኑ፣ እቲ ኢየሱስ ክርስቶስ ዘሎ ሕጂ ግና እቲ ኣብ ሰማይ ተዳልዩ ዘሎ ቦታ ግዳሴ ክንምንታይ ክበሃግ ዘይግብኦ ይመስለኩም ኣሕዋተይ? ስለዚ እምበኣር ንሱ ንርእሱ ከም ዘንጽሐ ንስኻ ኻ ንርእስኻ እንታይ ግበር? ኣንጽሕ። ወለቕ ዘለቕ ኣይትበል። ወለቕ ዘለቕ ኣይትበል። ትፍራሕ፣ ኣይትጃጁ። ኣምላኽ ምሳኻ እዩ። ቃሉ ኣይልወጥን እዩ። ሓቂ እዩ። ሓዋርያ ጳውሎስ ንጢሞቴዎስ ከምዚ ኢሉ ጽሒፉሉ ኣሎ። ቀዳማይ ጢሞቴዎስ ራብዓይ ምዕራፍ ቁጥሪ 10። ቀዳማይ ጢሞቴዎስ ምዕራፍ 4 ቁጥሪ 10። በቲ ንኹሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና እንዓይን እንጽዕርን ዘለና ኢሉ። በቲ ንኹሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ እንታይ ስለ ዝኾንና? ተስፋ ስለ ዘሎ ወይ ከዓ ተስፋ ስለ ዝገበርና ኢና እንዓይን እንጽዕርን ዘለና። ሪኢኹም? ተስፋ እንተዘይብልካ ንምንታይ ኢልካ እሞ ክትዓዪ ኢኻ? እንታይ ክትረክብ ኢኻ ትዓዪ? ኢልካ ዕላማ ዘይብልካ ስልካ ሃለው ትብል፣ ኣሜሪካ ሙሉእ ትዞሮ ኣይትዞሮን ኢኻ። ብዕላማ ኢኻ ትኸይድ። ናብዚ ቤተክርስትያን ክትመጽእ ብዕላማ ኢኻ መጺኻ። ስልካ ዲኻ ትመጽእ? ዕላማ ኣለካ። ምስ ኣሕዋት ክትሓብር። ጸጋ ኣምላኽ ምስ ኣሕዋት እንታይ ትገብር? ክትካፈል። ንኣምላኽ ክተምልኾ። ተባሪክካ፣ ህይወትካ ተሓዲሱ ወፂኻ እንደገና ነቲ ንኣምላኽ ዝኸውን ነገር እንታይ ትገብር? ክትዓዪ፣ ክተቕንዕ። ነዚ ኢኻ። ጎይታ ይባረኽ። ስለዚ ኢና ኢሉ ጳውሎስ፣ ንዓይን ንገብርን ዘለና፣ ንጽዕር ዘለና ኢሉ። ዋይ? ተስፋ ስለ ዘላትና። ሓደ ሰብ ስእሉ ኣይሓርስን እዩ። ክሓርስ ከሎ ግና እንታይ እዩ? ተስፋ ስለ ዘለዎ እዩ። እቲ ዝደኽሞ ድኻም፣ ዝጽዕሮ ጻዕሪ፣ ቀሊል ነገር ኣይኮነን። ነገር ግን ተስፋ ኣለዎ። ሓደ መዓልቲ ይገብር፣ ፍረ ክዓጽድ። ተስፋ ብፍላይ ህያው እንተ ደኣ ኮይኑ ብጣዕሚ ኣገዳሲ እዩ። እዛ ህያው ተስፋ እዚኣ ካብ ናይ ህይወት ዓንድታት ሓንቲ እያ። እዛ ተስፋ እዚኣ ካብ ናይ ህይወት ዓንድታት ሓንቲ እያ። ሓዋርያ ጳውሎስ ሰለስተ ኣገደስቲ ዓንድታት ኣብ ህይወት ክርስትያን ክህልዋ ዘለወን ይሕብረና እዩ። ከም ዝስዕብ ከዓ ኣቐሚጥዎ ኣሎ። ኣብ ቀዳማይ ቆሮንጦስ 13:13። ቀዳማይ ቆሮንጦስ ምዕራፍ 13:13። ሕጂ ግና እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ። ካብዚኣተን እትዓቢ ግና ፍቕሪ እያ። ኣብ ውሽጢ እዚኣ ትራይፖድ ስታንድ ጠጠው ተተብሉ ኣብዚኣ ስእሊ እንተትገብሩለይ ከመይ ጽቡቕ ነይሩ። እንተልኩም፣ ተረኺብኩም፣ ትራይፖድ። ሕጂ ግና እምነት እንታይ ኣሎ? እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ። ካብዚኣተን ትዓቢ ግና ፍቕሪ እያ ኢልዋ። ኣነ ግና ኣየነይቲ ከም ትዓቢ፣ እምነት ድያ ትዓቢ፣ ፍቕሪ ድያ ትዓቢ፣ ተስፋ ድያ ትዓቢ? ሓዋርያ ጳውሎስ ግና እዚኣ ፍቕሪ ትዓቢ ዝብላ ዘሎ ንምንታይ ከም ምዃኑ ግን ኣነ ክገልጻ እፈቱ። እቲ ኮንቴክስት ወይ ከዓ ንኻ ትሕዝቶ ናይቲ ጽሑፍ ክንርዳኣልና ኣሎ። ብዛዕባ ምንታይ እዩ ጽሒፉ ዘሎ ጳውሎስ ኣብዚ ጽሑፍ እዚ? ብዛዕባ ሰብ ቆሮንጦስ እዩ። ካብ ቀዳማይ ምዕራፍ ጀሚርኩም እንተ ደኣ ኣንቢብኩሞ፣ ምምቕቓል ስለ ዝነበረ፣ ኣነ ናይ ኣጵሎስ፣ ኣነ ናይ ጳውሎስ፣ ኣነ ናይ ኬፋ፣ ኣነ ናይ ክርስቶስ፣ ወዘተ ወዘተ ዝብል ሃለውለው ስለ ዝነበረ፣ ወይ ከዓ ንኸዓ ዝርግርግ ስለ ዝነበረ እዩ ሓዋርያ ጳውሎስ፣ "ፍቕሪ ስኢንኩም ኣለኹም፣ ኩሉ ጸጋ ክህልወኩም ክእል እዩ፣ ኩሉ ተስፋ ክህልወኩም፣ ኩሉ እምነት ክህልወኩም ክእል እዩ፣ ግና ኸ ሓንቲ ነገር ውርላትኩም ኣላ፣ እንታይ ንሳ ኸዓ ፍቕሪ" እዩ ዝብሎም ዘሎ። ኣብ ካልእ ግን ፍልይ ብዝበለ መንገዲ ኣቐሚጥዎ ኣሎ ሓዋርያ ጳውሎስ። ንሰብ ቆሎሴ ክጽሕፍ ከሎ ኣብ ምዕራፍ 1 ካብ 3 ክሳብ 5 ከምዚ ኢሉ ኣሎ። እታ ብክርስቶስ ኢየሱስ እምነትኩም ንኹሎም ቅዱሳን ዘላትኩም ፍቕርን፣ እታ ብክርስቶስ ኢየሱስ እምነትኩም ንኹሎም ቅዱሳን ዘላትኩም ፍቕርን ምስ ሰማዕና፣ ኩሉ ሳብ ምእንታኻትኩም እናጸለና፣ ኣምላኽ ኣቦ ጌታና ኢየሱስ ክርስቶስ ነመስግን ኣለና ምስ በለ፣ ስለቲ ኣብ ሰማያት እንታይ ተኣርኒብልኩም ዘሎ ተስፋ ኢሉ ኸዓ ይቕጽል። ስለቲ ኣብ ሰማያት እንታይ ዝኾነ ተኣርኒብልኩም ዘሎ ተስፋ ኢሉ ይቕጽል። ጎይታ ይባረኽ። ስለዚ እዘን ሰለስተ ዓንድታት ናይ ህይወት ተፈላለየን ኣይከዳን እየን። ትራይፖድ ዝብል ኣተሓሳስባ፣ ሰለስተ ኩርናዕ ዘለዎ፣ I don't know ብምንታይ ቋንቋ ክነገልጾ እየ። ተዝህሉስ ኣብዚ መርኣኹም ነይረ። ምስ ኣረግካ ከማ እንታይ ሳልስታይ እግሪ የድልየካ ሓቀይ ዶ? ሓቂ ዶ? ሳልሳይ እግሪ የድልየካ ምስ ኣረግካ? እንታይ ኮንካ ሳልሳይ እግሪ ዘድልየካ? ከይትወድቕ እዩ። ክልተ እግሪ ኣለካ፣ ግን ሳልሳይ እግሪ የድልየካ ጠው ክትብል። ሳልሳይ እግሪ፣ ብሰለስተ እግሪ ዝቖመ ብጣዕሚ ዓብዪ። ብሰለስተ ዝቖመ ምስክርነት እውን እንታይ ጸኑዕ ይብለና ቃል ኣምላኽ። እዘን ሰለስተ ነገራት እዚኣተን ወይ ከዓ እዘን ሰለስተ ቃላት እዚኣተን ብሓደ ሓቢረን ዝኸዳ እየን። ትሪያንጉላር ዝኾነ፣ ንፍቕሪ ምናልባት መሰረት ክንገብራ ንኽእል ኢና። እቲኣተን ከዓ ንኻ እንታይ እየን? ክልተ ሳይድስ ወይ ከዓ ጎንታት ናይ ስሉስ ኩርናዕ ክኾና ይኽእላ እየን። ወይ ከዓ ንኻ ክልተ ሓንቲ። እዚአን ሰለስቲአን ክትፈላለየን ኣይትኽእልን ኣብ ናይ ክርስትና ህይወት። ተተሓሒዘንካ ኩሉ ግዜ ዝኸዳ መፅሓፍ ቅዱስ ትሪኢኹምን። ኣሕዋተይ፣ እምነት ብዘይ ተስፋ ዕሽነት እዩ። ፍቕሪ ከዓ ዘይብሉ ናብራ ናብራ ኣይኮነን። እምነት ክትህሉ ግድን ተስፋ ክትህሉ ኣለዋ። ተስፋ ዘይብሉ እምነት የለን። ኣብርሃም ኣመነ ክብል ከሎ እንታይ እዩ? ተስፋ ስለ ዝነበረ እዩ። ነቲ ክገብሮ ዝኽእል ኣምላኽ ስለ ዝኣመነ ብተስፋ ኣሚኑ ይብለና ቃል ኣምላኽ። ኖህ እውን መርከብ ሰርሐ ክብለና ከሎ ስቕ ኢሉ ይኮነ መርከብ ሰሪሑ። ተስፋ ስለ ዝገበረ እቲ ኣምላኽ ዝበሎ ነገር ከም ዝኸውን ስለ ዝፈለጠ። ስለዚ እምነት ክትህሉ እንተ ደኣ ኮይና ግድን ተስፋ ክትህሉ ኣለዋ ማለት እዩ። ፍቕርኻ ነዘን ክልተ ሳልሰይቲ እግሪ እያ ማለት ቅድሚ እምነት ተስፋ እያ ትመጽእ። ከም ደቀ መዝሙር ኢየሱስ ክርስቶስ ከዓ እዚአን ክልቲአን እንተለዋ ፍቕሪ ክትህሉ ግድን እዩ። ማለት ፍቕሪ ናይዘን ክልተ መግለጺ ወይ ከዓ መሰረት እያ። እዘን ሰለስቲአን ብሓደ ምስ ዘለዋ ሰብ ብዝኾነ ናይ ዓለም ውረድ ደይብ ተደፊኡ ኣይወድቕን እዩ። ሕጂ ግን ኣርእስትና ብዛዕባ ህያው ተስፋ እዩ እሞ ኣብኡ ኢና ክንቅጽል። ጥራሕ ነዚኣ ክገልጽ ስለ ዝደለኹ እየ። ተስፋ ንክትጽበዮ ወሃቢ ተስፋ መን ምዃኑ ምፍላጥ ኣገዳሲ እዩ። መጽሓፍ ቅዱስና ብዛዕባ እቲ ወሃቢ ተስፋ ዝኾነ ኣምላኽ ከምዚ ይብለና፣ በተን ኣምላኽ ክሕስወለን ዘይክእል ክልተ ዘይልወጣ ነገር ጌርና፣ ንሕና ነታ ኣብ ቅድሚና ዘላ ተስፋ ንምሓዝ ሃዲምና። ባይ ዘ ወይ፣ እቲ ጥቕሲ ኣብ ዕብራውያን 6 ካብ 18 ክሳብ 20 እዩ ዘሎ። ዕብራውያን ምዕራፍ 6 ካብ ቁጽሪ 1፣ ካብ ቁጽሪ 18 ክሳብ 20 እዩ ዘሎ። እንተውፂኹሞ፣ በተን ኣምላኽ ክሕስወለን ዘይክእል ክልተ ዘይልወጣ ነገር ጌርና፣ ንሕና ነታ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወፃና ብርቱዕ ምጽንናዕ ክንረክብ ኢና። ኣምላኽ ይባረኽ። እንታይ ዝሓዝናዮ ዘሎ? ነታ ኣብ ቅድሜና ዘላ እንታይ? ተስፋ ንምሓዝ ሃዲምና ዝወፃና ብርቱዕ ምጽንናዕ ክንረክብ ኢና። ንሳ ድማ ከም መልሕቕ ነፍሲ ድልድልትን ጽንዕትን እያ። ኣሜን። ናብቲ ኢየሱስ ከም ማዕረግ መልከ ጼዴቅ ንዘለኣለም ሊቀ ካህናት ኮይኑ ከም መራሒ ምእንታና ዝኣተወ ውሽጢ ነቲ መጋረጃ እተእትወና ተስፋ ኣላትና። ተስፋ ኣላትና። ተስፋ ኣላትና። ኣምላኽ ይባረኽ። ተስፋ ኣለና። ተስፋ ኣለና። ሓው ሓብቲ ተስፋ ኣለካ። ከምቶም ተስፋ ዘይብሎም ኣይትኾኑ ኢሉ ቃል ኣምላኽ። ንሕና ተስፋ ዘለና ህዝቢ ኢና። ጎይታ ይባረኽ። ተስፋና ኸዓ ንኻ ኣብዚ ምድሪ እዚ ተወሰነ ኣይኮነን። ኖ፣ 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 ኖ። ኣብዚ ምድሪ እዚ ጎይታ ኢሉ ኣሎ፣ ኣብዚ 100 ከዓበቱ ኢሉ፣ ኣብ ሰማያት ግና እንታይ ኣሎ? ናይ ዘለኣለም እንታይ ኣሎ? ህይወት ኣሎ። ናይ ዘለኣለም እንታይ ኣሎ? ህይወት ኣሎ። ኣምላኽ ይባረኽ። ኣለኹም ዶ ምሳይ? ናይ ዘለኣለም እንታይ ኣሎ? ህይወት ኣሎ። ከም መርሐይ እምነትና ዝኣተው ውሽጢ እቲ መጋረጃ እታ፣ ናብቲ መጋረጃ እተእትወና ተስፋ ኣላትና። ለባራ የሱስ ክርስቶስ ኣበይ ኣሎ? ኣበይ ኣትዩ ኣሎ? ኣብቲ ቅድስተ ቅዱሳን ኣትዩ ኣሎ። ኣምላኽ ይባረኽ። ኣብቲ ቅድስተ ቅዱሳን ስለ ዝኣተወ ኣነ ንስኹም እውን ከዓ ኣብቲ ቅድስተ ቅዱሳን፣ ኣብቲ ኣምላኽ ዝርከቦ፣ ኣብቲ ናይ ሓጎስ ቦታ፣ ኣብቲ ናይ ክብሪ ቦታ ክንኣቱ እንተ ደኣ ኮይንና፣ እዚኣ ተስፋ ክትህልወና ግድን እዩ። እታ ተስፋ እዚኣ እንተ ዘይብልና ግና ወይለና፣ ወይለና። ሎሚ ሰባት በዘለዓልዎ ሻራ ፈሪሕና ካብቲ ናይ ኣምላኽ ነገር ክንቁጠብን ክንርሕቕ ንኽእል ኢና። ኣነ ግን ኣብለኩም ኣለኹ፣ ማንም ሰብ ምሳኻ ኣይመውትን እዩ። ወላ እታ ሰበይትኻ፣ ወላ ውሉድካ፣ ወላ እቲ ተፍቅሮ ሰብ ምሳኻ ኣይመውትን እዩ። ንስኻ ኢኻ ትኸዳ። ኣብ ቅድሚ ጎይታኻ ንስኻ ኢኻ ትቐርባ። እዚ ምድሪ ዘሎ ዋጭዋጭታ ኣይኮነን ንዓኻ ካብ ኣምላኽ ክፍለየካ ዘለዎ። ኣብቲ ኣምላኽ ዘለዎ፣ ኣብቲ ኢየሱስ ክርስቶስ ዝኣተዎ ክትኣቱ እንተ ደኣ ኾንካ ግና ግድን ነዚ ተስፋ እዚ ተቐባላይ ወይ ከዓ ንኻ ተኻፋሊ ክትኮን ኣለካ። ግድን ኣብ ተስፋ እዚ እንታይ ክትኮን ኣለካ? ክትእመን ኣለካ። ኣምላኽ ባረኽ። ብዙሕ ግዜ ንሱ እዩ ዝቐትለና። እንታይ ከየብሉኒ? ዓለም ዝበለት ትበል፣ ካብ ኢየሱስ ዝበልጽ ወላ ሓደ የለን። ካብ ናይ ዘለኣለም ህይወት ዝበልጽ ወላ ሓደ ነገር የለን። እዚ ይብለኩም ኣለኹ ኣነ። ኦ፣ ኣቦይ፣ who cares? ካብ ናይ ዘለኣለም ህይወት፣ ካብ ናይ ዘለኣለም ተስፋ ዝበልጽ ወላ ሓንቲ ነገር የለን። ኢየሱስ ክርስቶስ ኣብቲ ቅድስተ ቅዱሳን ምንታን ኣትዩ ኣሎ። ንሕና ኸ ምስኡ ክንኣቱ ብኸምኡ እግዚኣብሔር ኣምላኽ ይባረኽ። ህያው ተስፋ ሂቡና ኣሎ። ብኡ ኸ ኣብቲ መጋረጃ ንኣቱ ምስ ኣምላክካ ንነብር። ኣምልኾና ኣብ ሰማያት ይኸውን። ጎይታ ይባረኽ። ኣሕዋተይ፣ ኣጆኹም። ኣነ እግዚኣብሔር እየ ኢሉ ኣይልወጥን እየ እሞ፣ ኣቶም ደቂ ያዕቆብ ስለዚ የጠፋእኹምን ኢሉ ኣብ ሚልክያስ ምዕራፍ 3 ቁጥሪ 6። ኣምላክ ሕሱ ሰብ ኣይኮነን፣ ከይጠዓስካ ወዲ ሰብ ኣይኮነን። ንሱ ዝበሎ ኣይገብሮን ዶ? ተዛረቦስ ኣይፈጽሞን ዶ? ኢሉ በለዓም ኣብ ዘኍልቍ 23:19። ኣምላኽ ኣይሕሱን እዩ፣ ሰብ ከ ኣይኮነን እዩ፣ ከይጠዓስካ ወዲ ሰብ ኣይኮነን። ንሱ ዝበሎስ ኣይገብሮን ዶ? ተዛረቦስ ኣይፈጽሞን ዶ? ስለዚ ዝፍጽም ኣምላኽ፣ ዝገብር ኣምላኽ ስለ ዘሎና በዛ ተስፋ እዚኣ ተኣማመን ዘለና። ኣብርሃም ተኣማመነ። ኣብርሃም ብነገራት ዘይተተሓዘ እንታይ እዩ? ነታ ተስፋ እቲኣ መን ከም ዝሃቦ ስለ ዝፈለጠ እዩ። ኖህ ኣብ ምድረ በዳ ኣብ ንቑጽ መሬት መርከብ ክሰርሕ ዝተገደደ እቲ ተዛረበ ወይ ከዓ ግበር ዝበለ መን ምዃኑ ስለ ዝፈለጠ እዩ። ከይንጋገ። እምበኣር እቲ ወሃብ ተስፋ ከም ዝነበብናዮ፣ ከመይ ከም ዝኾነ ርኢና ስለ ዘለና፣ ነዚ ተስፋ እዚ ሒዙ ዝመላለስ ሰብ እምበኣር ብነገራት ከይተናወፀ ክኣቱን ክወፅን ህድኣት ኣለዎ። ኣምላኽ ይባረኽ። መሰረት ናይዚ ህያው ተስፋ ዳግም ልደት እዩ ኢለኩም ኣለኹ። ዳግም ልደት እዩ፣ ግድን እዩ። ሰብ ከይተወልደ ነዚ ተስፋ እዚ ክረኽቦ ኣይክእልን እዩ። ኣገዳሲ ጉዳይ እዩ። ህያው ተስፋ ክህልወና እንተ ደኣ ኮይኑ፣ ከምቲ ቃል ኣምላኽ ዝብለና፣ ካብ መንፈስ ቅዱስ እንደገና ከም ብሓድሽ ክንውለድ ኣለና። ህፃን ንክውለድ ክገብሮ ዘለዎ ነገር ከም ዘየልዎ፣ ንሕና እውን ነዚ ሓድሽ ልደት ክንገብረሉ ፃዕሪ የልዎን። እንታይ ደኣ ንኣምን እሞ ንቕበል። ኣብ ቁፅሪ 3ን 4ን እንተ ደኣ ርኢናዮ ተገሊጹ ከም ዘሎ፣ ካብ ብዙሕ ምሕረቱ ኣምላኽ እምበር ካባና ከም ዘይኮነ እዚ ሙላድና እዚ ይዛረበና። እታ ጥቕሲ እዚኣ ዘንብብና መጀመርያ ካብ ብዙሕ ምሕረት ኣምላኽ እዩ። ምሕረት ኣምላኽ ስለ ዘሎ ኢና ከም ብሓድሽ ንውለድ። ንሱ ይብለና ቲቶስ፣ መልእክቲ ቲቶስ ምዕራፍ 3 ካብ 5 ክሳብ 7። ነቶም ትጽሕፉ ዘለኹም፣ መልእክቲ ቲቶስ 3 5 ክሳብ 7 ቁጽሪ። ንሱ ብምሕረትን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሕነና እምበር፣ ንሕና ብዝገበርናዮ ግብሪ ጽድቂ ኣይኮነን። ኣይትድከም ሓወይ፣ ኣይትድከም ሓብተይ፣ ኣይትድከም። ራያ ናቡ ሳሙራላ፣ ኣይትድከም። ምጻእ ጥራሕ ናቡ፣ ምጻእ፣ ምጻእ፣ ምጽእ። ኣይትድከም። ብናትካ ግብሪ ወላ ብፍሑቕ ፍሑቕ ንዓለም ክዞራየ እንተበልካ ኣይከውንን እዩ። ምሕረት ኣምላኽና ስለ ዘሎ ንምሕረትካ ይቕበል ትብል። ብኸምኡ ኢኻ ክትውለድ ትኽእል። ኣምላኽ ይባረኽ። ንሱ ብምሕረትን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሕነና እምበር፣ ንሕና ብዝገበርናዮ ግብሪ ጽድቂ ኣይኮነን። ብጸጉ ጸዲቕና ብተስፋ ናይ ዘለኣለም ህይወት ወረስቲ ምእንተን ከውን እዚ ብመድሓኒና ኢየሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕልና ኣፍሰሶ። ያና ራላው ንመንፈስ ቅዱስ የገበሮ ኣብ ልዕልና ኣፍሰሶ። ብክእለትና ንመንፈስ ቅዱስ ኣውሪድና ኣብ ልዕልና ክነፍሶ ይንኽእል ኢና። ብክእለትና ንመንፈስ ቅዱስ እዚ ግበር ክንብሎ ይንኽእል ኢና። ኣምላኽ ግና ብምሕረቱ እግዚኣብሔር ኣምላኽ ይባረኽ። እንታይ ገይሩ? ኣፍሰሰልና ኢሉ ሓዋርያ ጳውሎስ። ኣየ ክጥዕም። ኣብዚ ምዕራፍ እዚ ኣብ ቁጥሪ 2 ዝሓለፈ ግዜ ተዛሪብና ኣለና። ንሕና ክንድሕን ወይ ከዓ እንደገና ክንውለድ ውሉድ ኣምላኽ ክንበሃል እግዚኣብሔር ካብ ጥንቲ፣ ካብ ቀደም ከመይ ገይሩ ከም ዝመደበና፣ መንፈስ ቅዱስ ከመይ ገይሩ ከም ዝፈለየና፣ ንኢየሱስ ክርስቶስ ከመይ ክንእዘዝ ከም ዘለና ከም ዝገበረና፣ ኢየሱስ ክርስቶስ ብደሙ ከመይ ገይሩ ከም ነጸገና፣ ከም ኣንጽሃና፣ ኪዳን ደሙ ኣባና ከም ዝገበረ ኣምላኽ ይባረኽ። ኪዳን ደም የራቡና፣ ኪዳን ደም ገይሩ እግዚኣብሔር ኣምላኽ። ዋው! ናይ ደሙ ኪዳን ኣብ ውሽጢ ብዛዕባ እዚ ክዛረብ እንተዝውዕል እንተዝሓድር ዓብዪ ኣርእስቲ እዩ። ኣምላኽ ይባረኽ። ናይ ደሙ ኪዳን ኣባኻ ኣሎ። ያ፣ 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 ያ። ኪዳን ደም ኣለካ ሓወይ ሓብተይ። ኣይትጠራጠር፣ ኣይትፍራህ። ላላቡ ራናሳያ እሞ ኣይትፍራህ። ጎይታ ኢየሱስ ክርስቶስ ህያው እዩ። ንሞት ስዒሩ ተሲኡ እዩ። ንሱ ጥራሕ እዩ ካብ ሞት ተሰአ። በኹሪ ትንሳኤ ኮይኑ ንኹላና ክንትስእ ኸዓ ከምኡ ገይሩና ኣሎ። ብህያውነቱ፣ ብደግነቱ፣ በቦነቱ ነዚ ንዘለኣለም ምሳኻ ዝነብር መንፈስ ቅዱስ ተገበሮ ኣፍሰሶ። ሓዲኻ ነበር፣ ሓዲኺ ነበሪ። ተስፉ ህያው ዝኾነ ሰብ ኣይናወፅን እዩ። ተስፉ ኣብ ኣምላኽ ዝነበረ ሰብ በቲ በብግዜኡ ዘጋጥሞ ሓጎስ ይኹን ጓሂ ኣይርበሽን እዩ። ሓዋርያ ጳውሎስ ንሰብ ቆሮንጦስ ከምዚ ኢልዎም ኣሎ። ኣብ ካልኣይ ቆሮንጦስ ምዕራፍ 4 16 ክሳብ 18 ከምዚ ኢልዎም ኣሎ። እቲ ሸዓ ዝሓልፍን ቀሊልን ጸበባና ማልያ ዘይብሉ ብሉጽ ናይ ዘለኣለም ሙሉእ ረዚን ክብሪ የዳልወልና እዩ እሞ፣ ነቲ ናይ ወጻኢ ሰብና እንተበስበሰ እኳ እቲ ውሽጥና ኣብ ጸጽባሕ ይሕደስ ኣሎ ኢሉ ኣምላኽ ይባረኽ። ስለዚ ኣይንሕለልን ኢና። እቲ ዝረአ ንግዚኡ እዩ፣ ዘይረአ ግና ንዘለኣለም እዩ እሞ፣ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና። እንታይ ኢሉ? እንታይ ኢሉ? እቲ ሸዓ ዝሓልፍን ቀሊልን ጸበባና። ሓዋርያ ጳውሎስ ብዛዕባ ጸበባ መን እዩ እሞ፣ ብዛዕባ ጸበባ መን እዩ እሞ ከዛርቦ? ጸጊቡ ክሳዕ ዝፈስስ ጸበባ ዘሕለፈ ሰብኣይ ግን ኣየገድስን ኢልዎ። ወላ ሓንቲ፣ ወላ ሓንቲ፣ ወላ ሓንቲ ኣየገድስን ኢልዎ። ኣየገድስን ወላ ሓንቲ ኢልዎ። ምክንያቱ እንታይ ይመስለኩም? ንምንታይ ይመስለኩም? ማልያ ዘይብሉ ብሉጽ ናይ ዘለኣለም ሙሉእ ረዚን ክብሪ የዳልወልና፣ እንታይ ስለ የዳልወልና እዩ እሞ፣ እቲ ናይ ወጻኢ ሰብና እንተበስበሰ እኳ ክብስብስካ እዩ፣ ኣይተርፈሉን እዩ። እቲ ውሽጥና ግና ኢሉ ኣምላኽ ባረኽ፣ ኣብ ጸጽባሕ እንታይ ክኸውን ኣሎ? ይሕደስ ኣሎ። ስለዚ ኣይንሕለልን። እቲ ዝረአ ኢልዎ ግዜያዊ እዩ፣ ዘይረአ ግና ዘለኣለም እዩ። ንሕና ነቲ ዘይረአ እምበር ነቲ ዝረአ ኣይንጥምትና። ሓዝክዎ እንዳበልካ ዝጥምት ነገር ኣይኮነን። እዚ ስለ ዝኾነ ኸዓ ጸዋዕና ምሳይ ክትኮኑ ኢኹም ዝበለና ጎይታ ንሓይሊ ሞት ስዒሩ ተሰእ ስለ ዝኾነ እዩ። ክብረት፣ ስልጣን፣ ጎይትነት ኮታ ኩሉ ናቱ እዩ። ኣሜን። ከምኡ እውን ንሰብ ሮሜ እንታይ ኢልዎም ኣሎ? ኣብ ሮሜ 5 ምዕራፍ ቁጽሪ 2 ክሳብ 5፣ ብኡ ኸዓ ናብዚ ዘሎና ጸጋ ብእምነት ምእታው ዝረኸብና ብተስፋ ክብሪ ኣምላኽ ንምካሕ ኣለና። ግናኸ ብጸበባ ንምካሕ እምበር፣ ዝጸባ ትዕግስቲ ከም ዘምጽእ ስለ ዝፈለጥና በዚ ጥራሕ ኣይኮነን። ትዕግስቲ ድማ ምፍታን፣ ምፍታን እውን ተስፋ ኢሉ ኣምላኽ። እቲ ምፍታን እውን እንታይ ኢሉ? ተስፋ። በቲ ተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ፣ እታ ተስፋ ድማ ኣይትሕፍርን እያ። ኣቶም ኣሕዋተይ፣ እዚ ቃል ኣምላኽ እኮ ሓድሽ ኣይኮነን ንዓኻትኩም እኮ። ሓድሽ እኮ ኣይኮነን። ኩሉ ግዜ ዝሰምዕዎ ቃል እኮ እዩ። ግን መዓልቲ መዓልቲ እንተሪእኹሞ ሓድሽ ነገር ኣሎ። ይዝከረኒ ሓደ ኣቦ ግራዝማች ኣለማየሁ ካሕሳይ ዝበሃሉ ቀደም የንብቦ እሞ፣ ኣብዚ ህይወት ኣሎ ኢሎምና፣ ደም ኣሎ ኣብዚ ቃል እዚ፣ ህይወት ኣሎ፣ ዝፈስስ ነገር ኣሎ ኢሎምና። ኣምላኽ ይባረኽ። መዓልቲ መዓልቲ እንታይ ስለ ዝኾነ? ህያው ስለ ዝኾነ እዩ። ጎይታ ይባረኽ። ንሰብ ፊልጵ ኸዓ እንታይ ኢልዎ? ንዓይ ህይወተይ ክርስቶስ እዩ፣ ሞተይ ረብሓ እዩ። እሞ ከምዚ ሃረርታይን ተስፋይን ብገለ ከይሓፍር፣ ከምቲ ኩሉ ሳዕ ሕጂ እውን ብትብዓት ደኣ ብህይወተይ እንተኾነ ወይስ ብሞት ክርስቶስ ብስጋ ይከብር እዩ ኢሉ ተዛሪቡ ኣሎ። እንታይ ስለ ዝኾነ? ዝጽበዮ ተስፋ ስለ ዘለዎ። ኣብ መዝሙር ዳዊት እውን ከምዚ ሰብ ተጻሒፉልና ኣሎ፣ ኣምላኽ ንዓና መዕቆብን ሓይልን ብጸበባ ፍጡር ረድኤት እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ ማዕሙቕ ባሕሪ እንተተናወጹ፣ ማያቱ እንተሓመመን እንተዓፈረን፣ ኣኽራን ብንሮም እንተ ኣንቀጥቀጡ፣ ንሕናስ ኣይንፈርሕን ኢና። ዋይ? እዚ ተስፋ ስለ ዘለና። ንኣብነት ጴጥሮስ፣ ሓዋርያ ጴጥሮስ ተኣሲሩ ኣብ ቤት ማእሰርቲ ኣብ ኢየሩሳሌም ንጉስ ሄሮድስ ኣሲርዎ ኣብ ዝነበረሉ ግዜ መልኣኽ፣ ኣነስ ገርመኒ፣ ብጣዕሚ ይሓስበኒ። ክልተ ኣቀይት በዚ ኣሲሮም ኣለዉ። ንጽባሒቱ ክስየፍ ይጽበይዎ ዘለዉ፣ ክስየፍ እዩ። ምክንያቱ ያዕቆብ ተሰይፉ እዩ። ስልካ ዋዛ ነገር ኣይኮነን፣ ምናልባት ዝበሃል ነገር ኣይኮነን፣ እቲ ሓቂ እዩ። ያዕቆብ ተሰይፉ፣ ንሱ ኻንኻ ክስየፍ እዩ ዝዳለዎ ዘሎ። 16 ሓለውቲ ወታደራት ተገይሮምሉ ኣለዉ፣ ምንታን ከም ገለ ከየምልጥ። ግን ክንዲ ምንታይ ድቃስ ደቂሱ ከም ዝነበረ ግርመኒ ኣነ። ምዕራፍ 12 እየ ዘለኹ ግብሪ ሃዋርያት። ክንዲ ምንታይ ድቃስ ደቂሱ ከም ዝነበረ ንዓይ ይገርመኒ። ንምንታይ እንተበልኩምኒ፣ እቲ መልኣኽ መጺኡስ እንታይ ኢልዎ? ተገይርዎ፣ ኳሕኩሕዎ፣ ኣተሲኡ፣ ነቕኒቕዎ። ኣብ መከራ ከለኻ ክድቅስ ዝገብረካሲ፣ እቲ ካብ ሰማያት ዝተዋህበካ መንፈስ ቅዱስ ኣባኻ ስለ ዘሎ፣ ንሱ ኸኣ ነቲ ናይ ሰማያት ነገር እንታይ ስለ ዝገበረልካ፣ ህያው ስለ ዝገበረልካ ጥራሕ እዩ። እንተዘይኮነ ግን፣ ሞት እንዳተጸበየካ ከሎስ፣ ከመይ ኢልካ ትድቅስ? ኣይገርመኩምን? ሞት እንዳተጸበየካስ ከመይ ኢልካ ትድቅስ? ኣነ ተራ ድቃስ ኣይመስለኒ። ነቕኒቕዎ ይብለና መልኣኽ። ምሕኩልቲ እንታይ ገበሮ? ሃረሞ እዩ ዝብለና። ኣሕዋተይ፣ ክትቀስን እንተ ደኣ ኾንካ፣ ክትቀስኑ እንተ ደኣ ኾንኩም፣ ክትቀስን እንተ ደኣ ኾንካ፣ ክንቀስን እንተ ደኣ ኾይና፣ እንታይ ንግበር? ኣብዚ ህያው ተስፋ እዚ ንጣበቕ። ከጠቓልሎ፣ እቲ ቀዳማይን ኣገዳስን ዝኾነ ነገር እንታይ ኢልና ኣለና? ህይወትካ ንጎይታ የሱስ ክርስቶስ ምሃብ እዩ። እዚ ኣማራጺ ዘይብሉ ሓቂ እዩ። ነዚ ነገር እንተዘይተረዳእካ ኮይኑ ግና ሓው ሓብት፣ ምናልባት ብኣካል ስለ ዘለና፣ ብሓንሳብ ስለ ዘየለና ኣብዚ ሕጂ፣ ብርሑቕን ዘለኹም ማለት እዩ፣ ደውሉልና። ስልኪ ቁጽሪ ጸሓፉለይ ግዳይ፣ በዚኣ በጃኻትኩም ቁጽሪ ቁሊ 832-419-8701። ስልኪ ቁጽሪ 832-419-8701 እንተ ደዊልኩም፣ ብዛዕባ እዚ ሓቂ እዚ ክንገልጽ ንኽእል ኢና። ብዙሓት ኣለዉ፣ ኣምላኽ ባረኽ፣ ነዚ ክሕግዙ ዝኽእሉ። ስለዚ ደውሉልና። እታ ስልኪ ቁጽሪ ምናልባት ተተውጽኡለይ እንተ ክኢልኩም፣ ኣምላኽ ባረክኩም። ሓው ሓብት፣ ኣብዚ እዋን እዚ ብምንታይ ትሓልፍ ኣለኻ፣ ብምንታይ ትሓልፍ ኣለኻ፣ ኣነ ኣይፈልጥን። ነገር ግን ሓደ ነገር እፈልጥ፣ ንሱ ኸኣ እንታይ እዩ? ዝወሃብ ተስፋ እሙን ከም ዝኾነ፣ ቃሉ እውን ከም ዘይልወጥ፣ እቲ ኣይሓድገካን ኣይጥንጠነካን ዝበለ ኣምላኽ ሕጂ እውን ህያው ከም ዝኾነ ኣምላኽ ባረኽ። ኣብ ፈተና ትህሉ ትኸውን ኣይፈልጥን። ኣጆኻ ይብል ግና፣ ጽናዕ፣ ትባዕ፣ ትጽበዮ ተስፋ ህያው እዩ ይብለካ። እቲ ወሃብ ተስፋ ኣይታኸስን እዩ። ንሞቱን ስዒሩ ተንስአ እዩ። ኩሉ ግዜ ነዚ ዝተዋህበካ ህያው ተስፋ ኣበራብሮ። ሽዑ ነቲ ግዜኡ ዓቕልኻ ዝጽብልካ ኩነታት ከም ዘይነበረ ክኾነልካ እዩ። ብኸምዚኦም እቶም ቀዳሞት ቅዱሳን ተዓዊቶም። ኣብቲ ዘይከኣል ዝመስል ነገር ተዓዊቶም። ነቶም ብእምነትን ብትዕግስትን ተስፋ ዝወርስዋ ምእንቲ ክትመስልዎም ኢሉ ዕብራውያን እንታይ ኢሉ? ነቶም ብእምነትን ብትዕግስትን፣ ዕብራውያን 6:11፣ ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር፣ ድንዙዛት ከይትኾኑስ፣ ነፍሲ ወከፍኩም ክሳዕ መወዳእታ ንምምላእ ተስፍኡን ንምጽንዓን እዚ ትግሃት እዚ ክርኢ ንደሊ ኣለና፣ ክርኢ ንደሊ ኣለና ኢሉ። ኣተሓሳስባ ኣገዳሲ እዩ። ከመይ ትሓስብ ኣለኻ፣ ከመይ ትሓስብ ኣለኺ ኣገዳሲ እዩ። Attitude is everything ይብሉ እዞም ዓዲ። ኣተሓሳስባ ኩሉ ነገር ይብሉ። ከመይ ትሓስብ ኣለኻ፣ ከመይ ትሓስብ ኣለኺ ኣገዳሲ ጉዳይ እዩ። ከመይ ኣለኻ ሓው፣ ከመይ ኣለኻ ሓብቲ? ተስፋኻ ከመይ ኣሎ? ተጠንቂቑካ ከየሎ፣ ተጠንቀቕ። ኣምላኽና ህያው እዩ። ካብ ወላዲት ይጽብቕ፣ ካብ ወላዲት ይጥዕም። ዓይነት ወላዲት ኣላ። ርስሓት ኣለዎ ውላደይ እሞ ኣይደልዮን እየ ትብል። እኳ ባርያ ምስ ርስሓት ወሲዳት ሕቑፍ ኣቢላ ትስዕሞ፣ ተጽርዮ፣ ተጸብቖ። ኣነ ግና ኢሉ እግዚኣብሔር ኣምላኽ፣ ካብ ወላዲት ንላዕሊ ይርሕርሕ፣ ካብ ወላዲት ንላዕሊ ኣነ የፍቅር ኢሉ ኣሎ ኣምላኽ። ሓው ሓፍቲ፣ ከመይ ኣለኻ? ከመይ ኣለኹም? እወ፣ ብኣካል ንኽራኸብ ኣይከኣልናን ኣለና። ግናኸ ኣምላኽ ባረኽ፣ ኣብ ዘለናዮ ኮይንና ግን ብሓደ ንኣምላኽ ክንኣምልኾ ንኽእል ኢና። ንሓፂር ግዜ እዩ እቲ ምፍላይና። ንሓፂር ግዜ ክንራኸብ ኢና፣ ክንራኸብ ኢና። ኣምላኽ ባረኽ፣ ብናፍቖት ክንራኸብ ኢና። ጽቡቕ ከዓ ክኾነልና እዩ። ነዚ ዝሓልፍ ዘሎ ግዜ ከዓ ናይ ብሓቂ ጽቡቕ ክንሪኦ ኢና። ግና እንተኽኢልኩም ኣብዚ ዘለኹሞ ኩልኹም፣ ኣብ ገዛኹም ኣብዚ ዘለኹሞ ኩልኹም ክትስኡ እሞ ሓፂር ጸሎት ክንጽሊ። ኩልኹም፣ ኩልኹም ክትስኡ ንጽሊ ሓፂር ጸሎት። ኣምላኽ ይባረኽ። ሃሌሉያ፣ ሃሌሉያ። ተባረኽ ኣምላኸይ፣ ልዕል በል። እግዚኣብሔር ኣቦይ፣ ስለዚ ህያው ተስፋ እዚ የመስግነካ ኣለኹ። ዝነብር ንዘለኣለም ዝኸውን ተስፋ ሂብካና ኢኻ እሞ የመስግነካ ኣለኹ። ተባረኽ። ክተንብረና ፈቲኻ ኢኻ እሞ ልዕል በል። እግዚኣብሔር ኣቦይ፣ ስለ ኣሕዋተይን ኣሓተይን ይጽሊ ኣለኹ ብኢየሱስ ክርስቶስ ስም። ንስኻ ክተጸብቐሎም፣ ሰናይ ክትገብረሎም፣ ህይወቶም ኩሉ ክጥዕም፣ ናብርኦም ኩሉ ክሕደስ፣ ቤቶም፣ ሓዳሮም፣ ናብርኦም ኩሉ እግዚኣብሔር ኣምላኽ ሓጎስ ክኸውን ይጽሊ ኣለኹ። ብምኽንያት እቲ ህያው ተስፋ እግዚኣብሔር ኣምላኽ፣ ብምኽንያት ህያው ተስፋ ሲ ኩሉ ነገሮም ኩሉ ሙሉእ ክኾነሎም ይጽሊ ኣለኹ። ርድኣዮም፣ ኣይትፈለዮም። እግዚኣብሔር ኣምላኽ ደግፎም። ከምቶም ኣቦታት፣ ከምቶም ቀዳሞት ኩልቶም ቅዱሳን እግዚኣብሔር ኣምላኽ ብተስፋ ዝሰዓሩ፣ ንሶም ተስፋ ክስዕሩ፣ ሎሚ ንተስፋ ህይወቶም እግዚኣብሔር ኣምላኽ ህያው ግበሮ። ክብሪ ኩሉ ንዓኻ ይኹን ብጎይታ ብኢየሱስ ክርስቶስ ስም፣ ኣሜን። እግዚኣብሔር ባርኩም። ሰዓት ስለ ዝኣኸለ ኣብዚ ክንውድእ ኢና። ጎይታ ይባረኽ። ጎይታ ኢየሱስ ክርስቶስ ህያው እዩ። ኣሜን። እግዚኣብሔር ይባረካ ፓስተረ። ኣሜን። ከመይ ቀኒኹም፣ ህዝቢ ኣምላኽ ኣብ ዘለኹሞ፣ እግዚኣብሔር ምሳኹም ይኹን። ሎማዓንቲ፣ ሓያለ ዝኾነ መተንባህታ ኣለና እሞ ንዕኡ፣ ክበኩም እየ ወፂአ ዘለኹ። እግዚኣብሔር ይመስገን፣ ክሕብረኩም እየ እሞ ብዝተኻእለ እውን ናብ ቫይበር እውን ክንሰዶ ክንፍትን ኢና። ቁፅሪ 1 ምኽፋት ቤተ ክርስቲያን ብዝምልከት ምስ ዝህልው ኩነታት፣ ምስ ዝህልው ቀጻሊ ዘየቋርጽ ሓደጋ ቤተ ክርስቲያን ብህድኣት ወርሒ ሰነ ብምሉኡ ክትከታተሎ ወሲና ኣላ። እንታይ ኢና ክንገብር? ነዚ ዝመጽእ ዘሎ ወርሒ፣ ወርሒ ሰነ ወይ ድማ ጁን፣ ከምዚ ዘለናዮ ኢና ክንቅጽል። ምኽንያቱ፣ እቲ ዘለና ህዝብን እቲ ህፃናትን እቲ ዝወሃብ ዘሎ ጋይድላይንን ክግበር ስለ ዘይተረኣየና። ቁፅሪ 2፣ ስለዚ እንታይ ንግበር፣ ንዝብል ከምዚ እናገበርና እንተጸናሕና ጽቡቕ እዩ ኮይኑ፣ ኣድማዒ ኮይኑ ረኺብናዮ ኣለና እሞ ዝተኻእለና ክንገብር። መደብ፣ ዙም መጽናዕቲ መጽሓፍ ቅዱስን ጸሎት ናይ ቴሌኮንፈረንስን እዩ። ኩሉ ምእመን ቤተ ክርስቲያን ኣብ ዝግበር ዘሎ መደብ ናይ ዙም መጽናዕቲ መጽሓፍ ቅዱስ ጸሎትን ክሳተፍ ኣጥቢቓ ትምሕጸን። ከም መቐጸልታ ናይዚ መደብ እዚ ካብ ዝመጽእ ዘሎ ሓሙስ 28 ጉንበት መጠቓለሊ ግብሪ ሃዋርያት ክወሃብ እዩ እሞ ኩልኹም ክትሳተፉ ቤተ ክርስቲያን ትሕብር። ናይ ሰሉስ መደብ ኩሉ ንሓሙስ ተለዊጡ ኣሎ። እንታይ ኢና ክንገብር ህዝቢ ኣምላኽ? ኩልና ብዙሓት፣ ብጣዕሚ እተን ናይ ዙም ዘለዋ ባይብል ስታዲታት ዓብየና ኣለዋ። ጽቡቕ ኣጸቢቑ ግን ብዙሕ ዘይተበጽሐ ሰብ ኣለና እዩ እሞ ኩሉ ሰብ ክኣቱ ኣብ ዝምችኦ ምእመኦ፣ እቶም ኣሕዋት ደጋጊሞም ይሰዱ ኣለዉ። ክንሳተፍ ጽቡቕ እዩ። ነቶም ሓደሽቲ ጆይን ትገብሩ ዘለኹምን ነቶም ዝጸናሕና እውን ድማ፣ ኣሕዋትና፣ መጠቓለሊ፣ ነቲ ሶፋር ሓሊፍዎ ዘሎ ድሕሪ ባይታ ናይ ግብሪ ሃዋርያትን ከመይ ገይሩ ኣብዚ በጺሕናዮ ዘለናን ዘብጽሓና፣ ካብ ዝመጽእ ዘሎ ሓሙስ ቀጺሎም ክቡና እዮም። ስለዚ ኩልና ክንሳተፍ፣ ቁሩብ ምስታ ናይ ሰሉስ ደላ ጸሎት ትጋጨወና ነይራ። ሕጂ ግን ሓሙስ ፍሪ ስለ ዝኾነት፣ እታ ሓሙስ ከምኡ ክንገብራ ኢና። እቲ ናይ ሰሉስ ዝነበረ መደብ ናብ ሓሙስ ከም ዘሎ ግዒዙ ኣሎ ማለት እዩ። እግዚኣብሔር ይመስገን። ስለዚ ሰሉስ ኩለን ደቂ ኣንስትዮ ከምቲ ዝገብርኦ ጸሎት ክገብራ እየን። ሓሙስ ከኣ እቲ ናይ ዙም ባይብል ስታድታት ክንገብር ኢና። ዓርቢ እውን እቲ ዘሎ ናይ ቴሌኮንፈረንስ ጸሎት ክንሳተፎ ብትሕትና ንሓትት። እግዚኣብሔር ይባርኩም። ቁጽሪ 4፣ ቁጽሪ 3፣ መደብ ንደቅና ዝምልከት። ሚኒስትሪ ኣገልግሎት ቋንቋ እንግሊዝ ትምህርቲ ሰንበት ምስ ኩሎም መምህራን ዝገብርዎ ዘለዉ ጻዕሪ ክውን ንምግባር፣ ኩልና ነቲ በብዕድሚኦም ዝፍንዎ ዘለዉ መደብ ተገዳስነት ክንከታተሎ ቤተ ክርስቲያን ሓደራ ትብል። እንታይ ኢና ክንገብር ተደልዩ ዘሎ? ገና ወርሕን ገለን ስለ ዘለና፣ እሞ ቆልዑት ሕጂ ቤት ትምህርቲ እናዓጸዉ እዮም። እቶም ናይ እንግሊሽ ሰርቪስ ብጣዕሚ ብንጥፈት ይሰርሑ ኣለዉ። እቶም ኣሕዋትና ናይ መደብ ትምህርቲ ሰንበትን እንግሊዝን ሰርቪስን ኩልና ይዕበዩ ይንኣሱ ደቅና ናብቲ ነገር እቲ ክኣትዉ ከነተባብዖም ወለዲ ቤተ ክርስቲያን ትሓትት ኣላ። ቁጽሪ 4፣ ብዛዕባ ዕሽርን ሞባእ ናይ ፍታው ህያብ ንምሃብ ኣርባዕተ ኣማራጽታት ክንጥቀም ይከኣል። እዚ ብህያባትና ብዝምልከት ኣርባዕተ መገዲ ጌርና ክንገብር ኣለና። ብዙሓት ቤተ ክርስቲያን እቲ ህልው ኩነታት ተረዲኣ መጀመርያ ስጋዕ ሰባት ስቴብል ዝኾኑ ወንዚፋቶ ዝነበረት ነገር እዩ። ብድሕሪኡ ግና ክግበር ኣለዎ። ምኽንያቱ እቲ ቤተ ክርስቲያን ክርዳእ ዘለዎ ይረዳእ ኣሎ፣ ቢላት ከም ዘለዎ እዩ ክኸይድ ስለ ዘሎ፣ ኣብ ዘለናዮ ክንቅጽል ስለ ዘለና፣ መብዝሕትኡ ኸኣ ብጠለብ ኣሕዋት እውን እዚ ኣርባዕተ መገዲ ክንገብር ደሊና ኣለና። ቀዳማይ ኣማራጺ ወይ ኦፕሽን 1። ኦፕሽን 1 በዞም ናይ እንግሊዝኛ ሰርቪስ ዘለዉ ኣሕዋትና ይመጽኡ፣ ይጥቀሙሉ ኸኣ ኣለዉ። እሳቶም ኢፌክቲቭሊ ይጥቀሙሉ እዮም፣ ዝለመድዎ ነገር እዩ። ቨንሞ ኣካውንት፣ ብዙሓት እውን ካብቶም ናይ ትግርኛ እውን ትኣትውዎ ኣለኹም። ቀሊል እዩ። እቲ ኣፕሎድ ትገብሮ፣ ኣካውንትኻ ናብኡ ሊንክ ጌርካ፣ እቲ ክሰዶ ዝደለኻ ሰልዲ ናብቲ ኣማኑኤል ቤተ ክርስቲያን ትብል ኣላ። ነለት እታ EEC Emmanuel Eritrean Church or at Emmanuel EEC ትብል ኣካውንት ክትርእይዋ ኢኹም። ድሕር ሰርች ጌርኩማ ሓንሳብ ኣብቲ ናይ ቨንሞ ኣፕ ሎድ ምስ ጸዓንኩሞ፣ እዚ ሽም እዚ ምስ ገበርኩሞ ቀጥታ ክመጽእ እዩ። ናብኡ ትራንስፈር ትገብሩ ይመጽእ። እቲ ንጽባሒቱ ሽዑ ኣነ ናብ ቤተ ክርስቲያን ከም ዝሓልፍ ይገብሮ። ናብኡ ዝኣቱ እምበር ካብ ቤተ ክርስቲያን ከም ዘይወጽእ ጌርና ኢና ሌክ ጌርናዮ ዘለና። ስለዚ ብጣዕሚ ሴፍ ነገር እዩ። ካልኣይቲ ኦፕሽን ኤሌክትሮኒክ ትራንስፈር ኢና ክንገብር ንኽእል። እታ ካልኣይቲ እቲ ንገብሮ ኩልና ከም ንፈልጦ ቼዝ ባንኪ ናይ ኣማኑኤል ቤተ ክርስቲያን ኣካውንት፣ ቼኪን ኣካውንት ናብኡ ተጻሒፉ ኣሎ። ራውቲን ናምበርና ጌርና እዚ ዋየር ክንገብሮ ንኽእል ኢና። ሳልሳይ ኣማራጺ፣ ሳልሳይ ኣማራጺ ድማ ዲፖዚት ኢን ፐርሰን እዩ። ኣብ ቼዝ ባንክ ከይድና ኤጌን በዚ ናትና ቼኪን ኣካውንት ጌርና ክንልእኾ ንኽእል ኢና። ቼክ ተኾይኑ ካብ መን ከም ዝመጸ ኣጸቢቑ ክሊር እዩ። ስለዚ ኣብ ዝኾነ ቼዝ ባንክ ከይድካ በዚ ኣካውንት እዚ ዲፖዚት ግበሩለይ እንተ ደኣ ኢልኩሞም፣ ኢስ ኣቬለብል፣ ኣሕዋት ይገብርዎ ኣለዉ። ይኣቱ ኣሎ፣ ንሪኦ ኣለና። እግዚኣብሔር ይመስገን፣ እሱ እውን ዝሰርሕ ነገር እዩ። ራብዓይ፣ ሕጂ ዘዳለናዮ እዚ ነገር እዚ ኣማራጺ ኦፕሽን 4 ከዓ ዘል እዩ። ሜይቢ ዘል ንመብዝሕትና፣ ብፍላይ ኣብቲ ናይ ትግርኛ ሰርቪስ ዘለና ኩልና፣ እዚ ይቐለልና ይኸውን ኢለ ይግምት። ምኽንያቱ መብዝሕትና ንጥቀመሉ ስለ ዝኾንና። ዘል ትራንስፈር እንታይ እዩ? ከም ዘለዎ እቲ ካብቲ ባንክኹም ናብቲ ባንክ ናይ ቤተ ክርስቲያን ምስ ከደ፣ እታ ኣማኑኤል ቤተ ክርስቲያን ብናተይ ኢመይል እያ ተመዝጊባ ዘላ፣ yneguse@yahoo.com። እዛ ኢመይል እዚኣ ምስ እተኹማ ኣብቲ ዘል ቀጥታ ናይ ኣማኑኤል ቤተ ክርስቲያን ሽም ክትርኢ ኣለኩም። እዚኣ ብጣዕሚ ኢምፖርታንት እያ። Make sure the name of the account should be Emmanuel Eritrean Church። እዚኣ ነገር እዚኣ ኣብ ራይት ኣካውንት ኣቱ ከም ዘሎ is very important። እታ ኢመይል ምስ እተናያ ድሕሪኡ ሽም ናይ ቤተ ክርስቲያንና ክንገብር ይከኣል እዩ። እዚ ባዕለይ ብቕድሚ ትማሊ ኣትየ ሰዲደ ራይት ኣወይ ኣትዩ ኣሎ ቤተ ክርስቲያን። ስለዚ እዚ እውን ፍቱን እዩ። ኩለንተን ንብለን ዘለና ዝፈተናየን ኢና። ሓንቲ ጸገም ኣጋጢማትና ዘላ፣ I mean, it's not a bad problem, but I guess ገለ ሰባት ዋየር ገይሮም ሰልድስ፣ መንነቱ ግን ኣይፈለጥናዮን። እቲ ገንዘብ ኣይጸላእናዮን፣ ካበይ ከም ዝመጸ ግን ጽቡቕ እዩ ክንፈልጦ። መን ከም ዝገበሮ። ሕጂ እንታይ እዩ ኮይኑ፣ እንድሕር ዝኾነ ኤሌክትሮኒክ እሞ ናትኩም ዘይክስታይ ኮይኑ፣ ቴክስት ጌርኩም በዚ መዓልቲ እዚ ሰዲደ ኣለኹ እንተ ደኣ ኢልኩምኒ ጽቡቕ እዩ። ገለ ኣርባዕተ ሶፋር ኣትዩ ካብ ዘሎ ኩሉ ገንዘብ ኣርባዕተ ትራንዛክሽን ትራክ ክገብረን ኣይከኣልኩን። ካብ መን ከም ዝመጻ፣ ገንዘብ ኣትየን ኣለዋ፣ ግን ካብ መን ከም ዝመጻ ክንገብረን ኣይንኽእልን ኢና። ስለዚ ከምኡ ምእንቲ ከይንኸውን እሞ ኣብቲ ይር ኢንድ ክሰድድ ከለኹ ሾርት ኮይና ከይንጸንሕ፣ ከምዚ ገለ ከይንብል፣ ብዝተኻእለኩም መጠን ሓብሩኒ። እግዚኣብሄር ኣኣብ ዘለኹሞ ይባርኩም። እዚ ነገር እዚ እውን መወዳእታ ኣለዎ እዩ። ብሓደ ኮይና ከነምልኽ ኢና። ኣምላኽ ይኽበር። እግዚኣብሔር ይመስገን። ጁን፣ ኦኬ፣ እግዚኣብሔር ይመስገን። ዓባይ ነገር ረሲዐ ነይረ። ጁን 12፣ 13፣ 14 ኮንፈረንስ ክህልወና እዩ። ብዙም ጌርና ክንገብር ኢና። ሓውና ፓስተር ኢሳቅ ከገልግለና እዩ። እግዚኣብሔር ይመስገን። ወይ ሰናይ ግዜ ክህልወና እዩ። እግዚኣብሔር ይመስገን፣ ፍሉይ ነገር ጌርና ክንገብር ኢና። ኩልና ተዳሊና ንጽናሕ። በብግዚኡ እቲ ዘድሊ ነገር ክንሕብረኩም ኢና። 2 ዊክስ እዩ። ብመገዲ ቫይበር ጌርና ፎሎ ኣፕ ክንበኩም ኢና። ኣምላኽ ሰማይ ኣብ ዘዘለኹሞ ይባረኩም። እግዚኣብሔር ይመስገን።